ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰሉስ 23 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ክሳብ ፍጻመ ምሳና ክትጸንሑ ዝዕድም ኤፍረም ግዴ። ብቐንዲ ነጥብታት ፍልም። ሎሚ ብዝተገብረ ናይ ላቦራቶሪ መርመራታት 35 ዜጋታት ብኮሮና ምልካፎም ክረጋገጽ እንከሎ፣ 17 ድማ ተፋንዮም። ኣብ ከተማ ቁርደት ዝርከብ ጥንታዊ ህንጻታት ግቡእ ዕቃበ ክግበረሉ ነበርቲ ጸዊዖም። ኣብ ቤልጂም፣ ሆላንድን እስራኤልን ብምኽንያት መስዋእቲ ገዳይም ሓርበኛታት ናይ ዝኽሪ መደባት ተኻይዱ። ቻይና ልኡላውነታን ግዛኣታዊ ሓድነታን ንምውሓስ ኣድላይ ስጉምቲ ከም ትወስድ ንኣሜሪካ ኣጠንቂቓ። ሓላፊ ኣህጉራዊ ትካል ምቁጽጻር ኒውክለሳዊ ጸዓት ምስ ሰብ መዚ ኢራን ቀጥታዊ ዘተ ኣካይዶም። ኣብ ቡልጋርያ ብሓደጋ ምግጫው ናይ ህዝቢ መጓዓዝያ ኣውቶቡስ ብውሕዱ 46 በጻሕቲ ሞይቶም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 35 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 17 ካብ ዞባ ማእከል ማለት ሸሞንተ ካብ መወሸቢ ማእከል፣ ትሽዓተ ካብ መመርመሪ ማእከላት ኮይኖም፣ ሰለስተ ካብ ኣርባዕተ ኣስመራ፣ ክልተ ካብ ማእከል ከተማ፣ ሓሓደ ድማ ካብ ቲራቮሎ፣ መዓስከር ደንደን፣ መዓስከር ኣልጌንን ፓራዲዞን፣ ከምኡውን 15 ካብ መመርመሪ ማእከላት ዞባ ደቡብ ማለት ሸሞንተ ካብ መንደፈራ፣ ሓሙሽተ ካብ ድባርዋ፣ ሓሓደ ድማ ካብ ማይ ምነን ዓዲ ቀይሕን፣ ሰለስተ ከኣ ካብ መመርመሪ ማእከላት ዞባ ጋሽ ባርካ ማለት ክልተ ካብ ግርማይካ፣ ሓደ ድማ ካብ ባሮንቲ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ዘድሊ ክንክን ክግበረሎም ዝጸንሑ 17 ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7223 በጺሑ ኣሎ። 6982 ካብዚኣቶም ሓውዮም ዝተፋነዉ፣ 55 ብሞት ዝተፈልዩ፣ 186 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 23 ሕዳር 2021። ኣብ ኣቑርደት ዝርከብ ታሪኻውን ጥንታውን ህንጻታት ግቡእ ዕቃበን ጽገናን ክግበረሉ ተቐማጦ እታ ከተማ ንኤሪና ኣብ ዝሃብዎ ሓበሬታ ጸዊዖም። እቶም ቀንዲ ህንጻታት ከተማ ኣቑርደት ኣብ መፋርቕ 1930ታት ዝተሃንጹን 100 ዓመት ዝተገማገሙን ምዃኖም ዝጠቐሱ እቶም ወሃብቲ ርእይቶ፣ ምስ ግዜ ይበላሸዉን ይዓንዉን ስለ ዘለዉ ዝምልከቶ ኣካል ቆላሕታ ክገብረሎም ብምልባው፣ ካብኣቶም ዝሕተት ከማልኡ ድልውነቶም ኣረጋጊጾም። ጥንታዊ ህንጻታት ከተማ ኣቑርደት ምስ ክሊማ እቲ ከባቢ ዝሳነ ክባዊ ቅርጺ ዘለዎ ብዓይነቱ ብርቂ ህንጻታት ምዃኑ እዮም ክኢላታት ዝገልጹ። ታሪኻውን ጥንታውን ህንጻታትን ኣስራትን ከተማ ኣቑርደት ብግቡእ ተጸኒዑ፣ እቲ ኣብ ተኣፋፊ ደረጃ ዝርከብ ክጽገነሉ ዝኽእል ኩነታት ንምፍጣር ተበግሶ ተወሲዱ ክስርሓሉ ጀሚሩ ከም ዘሎ ካብ ክፍሊ ባህልን ስፖርትን ምምሕዳር ዞባ ጋሽ ባርካ ዝተረኽበ ሓበሬታ የረድእ። ብምኽንያት መስዋእቲ ገዳይም ሓርበኛታት ኣብ ዝተፈላለያ ሃገራት ዝነብሩ ዜጋታት በብማሕበረ ኮሞም ናይ ዝኽሪ መደባት ይውድቡ ኣለዉ። ከም መቐጸልታ ናይዚ ናይ ቤልጂም፣ ሆላንድን እስራኤልን ጸብጻባት በጺሑና ኣሎ። ልዋም ተኽለ ከተቕርቦ እያ። ኣብ ቤልጁም፣ ሆላንድን እስራኤልን ዝነብሩ ኤርትራውያን ብምኽንያት መስዋእቲ ሓርበኛታት ኣላሚን መሓመድ ስዒድን ብርጋዴር ጀነራል ነጋሽ ተስፋጼንን ናይ ዝኽሪ መደብ ኣካይዶም። ኣብ ብራስለስ ቤልጁም ዜጋታት ናብ ኤምባሲ ብኣካል ብምምጻእ ኣብ መዝገብ ዝኽሪ ክታሞም ኣንቢሮም። ኣብታ ከተማ ዝመደበሮም ኣምባሳደራት ዝተፈላለያ ሃገራት እውን ናብ ኤምባሲ ኤርትራ ናይ ጽንዓት ይሃብኩም መልእኽቲ ሰዲዶም። ኣብ ሆላንድ ከተማታት ዘሄግ፣ ሮተርዳም፣ ኣምስተርዳምን ኣመርስፎርትን ዝነብሩ ኤርትራውያን እውን ብተመሳሳሊ ሽምዓ ብምብራህ ንሰማእታቶም ብሓበን ዘኪሮም። ተሳተፍቲ ተዘክሮታቶምን ጦብላሕትኦምን ድሕሪ ምግላጽ፣ ብመስዋእትቶም ሓርበኛታት እኳ እንተሓዘኑ፣ በቲ መዘና ኣልቦ ኣበርክቶኦም፣ ጽንዓቶምን ሓርበኛነቶምን ከም ዝሕበኑ ብምጥቃስ፣ ሕድሪ ሰማእታት ንምትግባር ቃሎም ኣሐዲሶም። እዚ ከምዚ ኢሉ እንከሎ፣ ኣባላት ማሕበረ ኮም ኤርትራውያን ኣብ ሃገር እስራኤል ብሃንደበታዊ መስዋእቲ ጸሓፊ ህግደፍ ሓርበኛ ኣልኣሚን መሓመድ ስዒድን ብርጋዴር ጀነራል ነጋሽ ተስፋጼንን ዝተሰምዖም መሪር ሓዘን ብምግላጽ፣ ናጽነት ኣብ ምጉንጻፍ ከምኡውን ሉዓላዊትን ብልጽግትን ሃገር ኣብ ምህናጽ ብዝገበርዎ መዘና ኣልቦ ተጋድሎ ሓበኖም ዝገለጹሉ መደብ ወዲቦም። ኣብ ንኡስ ዞባ በሪኽ ብቕዓት መምህራንን ተምሃሮን ንምሕያል ክካየድ ዝጸንሐ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ገሊጹ። ሓላፊ እቲ ቤት ጽሕፈት መምህር ሃብቶም ተወልደ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ መዋእለ ህጻናት ክሳብ ካልኣይ ደረጃ ኣብ ዝርከባ ትካላት ትምህርቲ ንዝነጥፉ መምህራን ኣብ ዓመት ክሳብ ሽዱሽተ ግዜ ስልጠናታት ከም ዝወሃቦም ብምሕባር፣ እዚ ኣብ ብቕዓት ዝወሃብ ትምህርቲ ዓብዪ ኣስተዋጽኦ ይገብር ከም ዘሎ ኣብሪሁ። ርክብ ኣብያተ ትምህርትን ወለድን ዝረአ ድኻማት ኣብ ምእላይ ሓጋዚ ምዃኑ ጠቒሱ ድማ፣ ወለዲ ኣብ ትምህርትን ዝግበር ዘሎ ወፍሪ ተገንዚቦም ምትሕብባሮም ክቕጽሉ ተላብዩ። ኣብ ንኡስ ዞባ በሪኽ ልዕሊ 15,000 ተምሃሮ ዘእንግዳ 24 ኣብያተ ትምህርቲ ኣለዋ። ኣብ ንኡስ ዞባ ድባርዋ ኣብ ደረጃ ንኡስ ዞባ ዝተወደበ ኣብ ምሕያል ትምህርቲ ብሓፈሻ፣ ውጽኢት ተምሃሮ ማእከላይ ደረጃ ድማ ብፍላይ ዘተኮረ ዓውደ ዘተ ብ20 ሕዳር ተኻይዱ። ኣብቲ ርእሰ መምህራን፣ ሱፐርቫይዘራት፣ መምህራን፣ ኣመሓደርቲ ከባብን ኮሚቴ ወለድን ዝተሳተፍዎ ዓውደ ዘተ፣ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ድባርዋ መምህር ዑቕበ መለስ፣ ኣብ ዓመተ ትምህርቲ 2019/2020 ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ ተምሃሮ እቶም 32 ሚእታዊት ጥራይ ከም ዝሓለፉ ብምጥቃስ፣ እቲ ጸገም ተለልዩ ፍታሕ ክናደየሉ ግቡእ ምዃኑ ገሊጹ። ተሳተፍቲ ድሕሪ ዘካየድዎ ዓሚቕ ምይይጥ፣ እቲ ጸገም ኣብ ድኽመት ስሉሳዊ ዝምድና፣ ሕጽረት መሳለጥያታት ትምህርቲ፣ ሸለልትነት ተምሃሮን መምህራንን፣ ከምኡውን ብወገን ርእሰ መምህራን ዝረአ ዕቱብ ቁጽጽር ዘይምግባር ክጠቓለል ከም ዝኽእል ብምጥቃስ፣ ኩላቶም ኣካላት መንግስትን ሕብረተሰብን ሓላፍነት ተሰኪሞም ብዕቱብ ክሰርሕሉ ከም ዝግባእ ኣስሚሮምሉ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ መሰረታዊ ትምህርቲ መምህር ተወልደ ኣብርሃም ኣብ ዝሃቦ መዛዘሚ ቃል፣ ተወሃሂዶም ኣብ ጽሬት ትምህርቲ ለውጢ ንምምጻእ ክጽዕሩ ተላብዩ። ኣብ ጊንዳዕ ነገዳስነት ክትትል ቅድምን ድሕርን ሕርሲ ኣብ ጥዕና ኣዴታትን ህጻናትን ዝምልከት ኣስተምህሮ ተዋሂቡ። ኣብ ሚኒስትሪ ጥዕና ሓላፊ ጥዕና ፍርያምነት ኣቶ ኤፍረም ዝብኣይ፣ ኣብ ግዜ ጥንሲ ዝኽሰት ረኽስታት መድመይቲ፣ ዕጉት ሕርስን ልዑል ጸቕጢ ደምን ዘስዕብዎ ሓደጋታት ብሰፊሑ ድሕሪ ምግላጽ፣ ነዚ ብምክልኻል ጥዕነአንን ጥዕና ዕሸለንን ንምውሓስ ኣዴታት እንተወሓደ ሸሞንተ ግዜ ናብ ትካላት ጥዕና እናተመላለሳ ኩነታት ጥዕነአን ክከታተላ መኺሩ። ኣብዚ መዳይ እዚ ንቕሓት ሕብረተሰብ ብሓፈሻ፣ ናይ መጻምዲ ድማ ብፍላይ ክብርኽ ኣገዳስነቱ ዕዙዝ ከም ዝኾነ እውን ኣገንዚቦም። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ጥዕና ስድራ ቤት ኣቶ ሙሳ ኑር ሑሴን ብወገኑ፣ ዘይምጥርናፍ ዓድታት ካብ ቀንዲ ዓንቀጽቲ ረቋሒታት ስለ ዝኾነ፣ ኮሚቴታት ጥዕና ኣደን ህጻንን ኣገዳስነት ምጥርናፍ ዓድታትን ሳዕቤናት ጎዳእቲ ልምድታትን ጽዑቕ ጎስጓሳት ከካይዳ ተላብዩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ድማ፣ ብውህደት ኣካላት ሚኒስትሪ ጥዕናን ምምሕዳራትን ዝካየድ ዘሎ ጎስጓስ ዘተባብዕ ውጽኢት ይርከቦ ከም ዘሎ ብምጥቃስ፣ ንዝበረኸ ውጽኢት ተራ ኣመሓደርቲ ከባቢታትን ኮሚቴታት ጥዕና ኣደን ዕሸልን ክዓዝዝ ኣዘኻኺሩ። ተሳተፍቲ ብግዲኦም ኣብ ኩለን መደበራት ጥዕና መጸበይ ነፍሰ ጾራት ክስራሕ፣ ህዝቢ ኣብ ዝተጠርነፉ ምምሕዳር ከባቢ ዓጎምቦሳ መደበር ጥዕና ክትህነጽ፣ ከምኡውን ነፍሰ ጾራት ኣብ ትካላት ጥዕና ብሓገዝ ሞያውያን ንኽሓርሳ ዕቱብ ክትትል ክግበር ዝብልን ካልእን ርእይቶታት ኣቕሪቦም። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ንኣሜሪካ ብምዝራግ ጸጥታ ዞባ ኤስያ እትወቅስ ቻይና፣ ልኡላውነታን ግዝኣታዊ ሓድነታን ንምውሓስ ኣድላይ ዝበለቶ ስጉምቲ ከም እትወስድ ኣጠንቂቓ። ቻይና ነዚ መጠንቀቕታ ዝሃበት ኣሜሪካ ሎሚ 23 ሕዳር ብማያት ደሴት ታይዋን መርከብ ውግእ ከም ዘሕለፈት ብምሕባር እያ። እቲ ተኹታኹ ክትብል ዝጠቐሰቶ ስጉምቲ ንጸጥታ ናይቲ ከባቢ ኣብ ሓደጋ ዘእቱ ምዃኑ ዝገለጸት ቻይና፣ ንምዕባሌታቱ ብዕቱብ ትከታተሎ ከም ዘላ ኣፍሊጣ ኣላ። ኣሜሪካ ብማያት ደሴት ታይዋን መራክብ ውግእ ከተንቀሳቕስ እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት ቻይና ብትሪ ክትቃወሞ ምጽናሓ ይገልጹ። ደሴት ታይዋን ዘይትንጸል ኣካል ልኡላዊ ግዝኣታ ከም ዝኾነት እያ ቻይና እትሕብር። ሓላፊ ኣህጉራዊ ትካል ምቁጽጻር ኒውክለሳዊ ጸዓት ራፋኤል ግሮሲ ኣብ ጉዳይ ኒውክለሳዊ መደባት ኢራን ምስ ሰብ መዚ እታ ሃገር ዘትዩ። ኣብዚ ሎሚ 23 ሕዳር ኣብ ከተማ ጣህራን ዝተኻየደ ዘተ ኣብ ሓባራዊ ምርድዳእ ከብጽሕ ዝኽእል ዝርርብ ከም ዘካየደ ራፋኤል ግሮሲ ሓቢሩ ኣሎ። እዚ ኣብ መንጎ ኢራንን ኣህጉራዊ ትካል ምቁጽጻር ኒውክለሳዊ ጸዓትን ዝተኻየደ ርክብ ንኒውክለሳዊ ስምምዕ ኢራን ብዝምልከት ዝመጽእ 29 ሕዳር ኣብ ከተማ ቪየና ኦስትርያ ክካየድ ተመዲቡ ንዘሎ ዘተ ባይታ ከጣጥሕ ከም ዝኽእል ተገሊጹ ኣሎ። ኢራን ኣብ ምምዕባል ዩራንየም ብዕቱብ ትነጥፍ ከም ዘላ ክወቅስ ዝጸንሐ ትካል ምቁጽጻር ኒውክለሳዊ ጸዓት ኣብዚ እዋን እዚ ነቲ ጉዳይ ብሰላማዊ መገዲ ክሕዞ ይፍትን ከም ዘሎ ናይ ቀረባ ተዓዘብቲ ይጠቕሱ። ዝመጽእ 29 ሕዳር ኣብ ቪየና ክካየድ ተመዲቡ ዘሎ ዘተ ንትግባረ እቲ ኣብ 2015 ዓመተ ምህረት ዝተበጽሐ ኒውክለሳዊ ስምምዕ ንቕድሚት ክደፍኦ ትጽቢት ይግበር። ኢራን ተግባራውነት ናይቲ ስምምዕ ኣሜሪካ ኣብ ልዕሊኣ ኣጽኒዓቶ ዘላ እገዳ ምስ እተልዕሎ ጥራይ ከም ዝወሓስ እያ ክትሕብር ጸኒሓ ዘላ። እቲ ኣብ መንጎ ኢራንን ሽዱሽተ ሓያላን ሃገራትን ዝተበጽሐ ስምምዕ ኣሜሪካ ኣብ ልዕሊ ኢራን ዘጽደቐቶ እገዳ ከተልዕሎ፣ ኢራን ድማ ኣምሳይኡ ንመጠን ኒውክለሳዊ ንጥፈታታ ከተጉድል ዝብል ነጥብታት ይርከቦም። ይኹን እምበር ኣብ 2018 ካብቲ ስምምዕ ብወግዒ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳ ከተጽድቕ ከም ዝጸንሐት ጸብጻባት ይጠቕሱ። ሎሚ 23 ሕዳር ኣብ ቡልጋርያ ናይ ህዝቢ መጓዓዝያ ኣውቶቡስ ጠንቁ ብዘይተፈልጠ ምኽንያት ብምግጫዋ ብዝተፈጥረ ባርዕ ብውሕዱ 46 በጻሕቲ ሞይቶም። እታ ኣውቶቡስ ነቶም በጻሕቲ ኣሳፊራ ካብ ቱርኪ ናብ ሰሜን መቄዶንያ እናተጓዕዘት እንከላ እቲ ሓደጋ ከም ዘጋጠማ እዩ ዝግለጽ ዘሎ። ጠንቂ እቲ ብርቱዕ ባርዕ ዘስዓበ ሓደጋ ንምፍላጥ ጽዑቕ መርመራ ይካየድ ከም ዘሎ ዝገለጹ ሰብ መዚ ቡልጋርያ፣ ቴክኒካዊ ወይ እውን ናይ መራሒ ጸገም ክኸውን ከም ዝኽእል ግምቶም ሂቦም ኣለዉ። ኪዳን ሰሜን ኣትላንቲክ ማለት ኔቶ ንዩክሬን ኣጽዋር ብምዕጣቕ ንወተሃደራዊ ኩነታት ምብራቕ ኣውሮጳ ኣብ ሓደጋ ዘእቱ ስጉምቲ ይወስድ ከም ዘሎ መንግስቲ ሩስያ ትማሊ 22 ሕዳር ወቒሱ። ሃገሩ ነቲ ምዕባለታት ብዕቱብ ትከታተሎ ከም ዘላ ዝገለጸ ቤት ጽሕፈት ክረምሊን፣ ኔቶ ቀይሕ መስመር ይሓልፍ ከም ዘሎ ኣረዲኡ። መንግስቲ ሩስያ ኣብ መግለጺኡ፣ ብፍላይ ኣሜሪካን ብሪጣንያን ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ወጥሪ ዘጓሃህር ንጥፈታት የካይዳ ከም ዘለዋ ኣፍሊጡ ኣሎ። ሃገራት ምዕራብ ንሩስያ ብወተሃደራዊ ከበባ ንምእታው ንኹነታት ዩክሬን ከም ምኽንያት ይጥቀማሉ ምህላወን ተንተንቲ ፖለቲካ ይሕብሩ። እዚ ከምዚ ኢሉ እንከሎ፣ ዩክሬን ትማሊ 22 ሕዳር ምስ ሩስያ ኣብ ዘዳውብ ከባቢታት ወተሃደራዊ ልምምድ ከም ዘካየደት ካብቲ ከባቢ ዝተፈነወ ዜና ኣረዲኡ። እቲ ስጉምቲ ኣብቲ ከባቢ ተፈጢሩ ንዘሎ ውጡር ኩነታት ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ። ቻይና ንዞባ ደቡባዊ ምብራቕ ኤስያ ክትዕብልሎ ጥሙሕ ከም ዘይብላ ፕሬዚደንት ሺ ጂንፒንግ ሓቢሩ። ፕሬዚደንት ፒንግ ነዚ ዝገለጸ፣ መንግስቲ ፊሊፒንስ ቻይና ኣብ ኣከራኻሪ ባሕሪ ደቡብ ቻይና እተካይዶ ከም ዘላ ንዝገለጾ ንጥፈታት ድሕሪ ምኹናን እዩ። ሓለዋ ባሕሪ ቻይና ኣብ ልዕሊ መራክብን ጀላቡን ሃገሩ ዘይተደልየ ስጉምቲ ይወስድ ከም ዘሎ እዩ ፕሬዚደንት ፊሊፒንስ ሮድሪጎ ዱተርተ ዝወቅስ። ይኹን እምበር ቻይና ኣብቲ ዞባ ናይ ፖለቲካ ዕብለላ ክህሉ ከም ዘይትብህግ ብምጥቃስ፣ ንዝፍጠር ዘይምቅዳው ብዲፕሎማስያዊ መገዲ ክትፈትሖ ከም እትደሊ ኣረዲኣ። ኣብ ባሕሪ ደቡብ ቻይና እጀታ ከም ዘለወን ዝምኩታ ሃገራት ሕድሕደን ክወቓቐሳ ምጽንሐን ዝፍለጥ እዩ። ኣብ መንጎ እተን ሃገራት ዝፍጠር ዘይምቅዳው ንግዳዊ ምትእትታው፣ ይቕረታ፣ ንግዳማዊ ምትእትታው ባይታ ከየጣጥሕ እዮም ነቲ ኩነታት ብቐረባ ዝከታተሉ ወገናት ስግኣቶም ዝገልጹ ዘለዉ። ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ሲንጋፖር፣ ታይላንድ፣ ቪየትናም፣ ካምቦድያ፣ ማያንማር፣ ብሩነይን ላኦስን ኣብቲ ጽዑቕ ንግዳዊ ንጥፈታት ዝካየደሉ ማያዊ ኣካል እጀታ ከም ዘለወን ዝምጉታ ሃገራት ኤስያ እየን። ሓይልታት ጸጥታ ኡጋንዳ ምስቲ ኣብ መፋርቕ ናይዚ ወርሒ እዚ ኣብ ከተማ ካምፓላ ዝተኻየደ ሽበራዊ መጥቃዕቲ ብዝተኣሳሰር ብዘካየድዎ ስርሒታት ሸውዓተ ጥርጡራት ከም ዝቐተሉ ኣፍሊጦም። ብዘይካዚ በቲ ስርሒት 106 ካልኦት ኣብ ትሕቲ ቀይዲ ኣእትዮም ከም ዘለውን እቲ ስርሒት ገና ክቕጽል ምዃኑን ሰብ መዚ ጸጥታ ኡጋንዳ ሓቢሮም ኣለዉ። ብ16 ሕዳር ኣብ ከተማ ካምፓላ ኣብ ዝተኻየደ ሰለስተ መጥቃዕትታት ቡምባ ሸውዓተ ሰባት ከም እተቐትሉን 37 ካልኦት ከም ዝቖሰሉን ዝሕብሩ ጸብጻባት፣ ዕጡቕ ጉጅለ ዳዕሽ ናይቲ መጥቃዕቲ ሓላፍነት ከም ዝወሰደ የረድኡ። መንግስቲ ኡጋንዳ ተርእዮታት ሽበራ ንምቅላስ ሓያል ስርሒት ከም ዝካየድ ድሕሪ እቲ ፍጻመ ምሕባሩ ይዝከር። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም እየ። ሎሚ ብዝተገብረ ናይ ላቦራቶሪ መርመራታት 35 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 17 ድማ ተፋንዮም። ኣብ ከተማ ቁርደት ዝርከብ ጥንታዊ ህንጻታት ግቡእ ዕቃበ ክግበረሉ ነበርቲ ጸዊዖም። ኣብ ቤልጂም፣ ሆላንድን እስራኤልን ብምኽንያት መስዋእቲ ገዳይም ሓርበኛታት ናይ ዝኽሪ መደባት ተኻይዱ። ቻይና ልኡላውነታን ግዝኣታዊ ሓድነታን ንምውሓስ ኣድላዪ ስጉምቲ ከም እትወስድ ንኣሜሪካ ኣጠንቂቓ። ሓላፊ ኣህጉራዊ ትካል ምቁጽጻር ኒኩለሳዊ ጸዓት ምስ ሰብ መዚ ኢራን ቀጥታዊ ዘተ ኣካይዱ። ኣብ ቡልጋርያ ብሓደጋ ምግጫው ናይ ህዝቢ መጓዓዝያ ኣውቶቡስ ብውሕዱ 46 በጻሕቲ ሞይቶም። ንሎሚ ሰሉስ 23 ሕዳር ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ እዕድም።